ኣይተባረኸትን እዛ መሽኒተይ። ተባረኸት እያ። ተባረኸት እያ። ባሪኹ ሂብኒ ፈጣሪ። ትቕልድ ኣለኽ እንዴ? ፈጣሪ ከምዚኣ ገይሩ ጥፍጥፍ ኣቢሉ ባሪኹ ሂብኒ። ሕሙም ዋሒድ። ሓታ ክልተ ግዜ ክትባ ኣለካ። ብለይቲ ሸሞንተ ግዜ፣ ትሽዓተ ግዜ ክትገብራ ኣለካ። እዚ ሰብኣይ ድበሃል ንዓይ። እዚ ፐርፌክት ጎበዝ ሰብኣይ ድበሃል ንዓይ ሰብኣይ ድብሎ ኣነ እዚ ሰብኣይ እዩ። ኣንበሳ ዝኾነ ሰብኣይ። ተደይኮኑ ለኽሳስ፣ ለኽሳስ፣ ለኽሳስ። ሓንቲ ግዜ ኣወዳት ሓበሻ። ወዲ ሓበሻ እኮ ሓንቲ መሓዛይ እንታይ ኢላትኒ? ሓንቲ ግፍ፣ ግፍ፣ ግፍ። ከም ደርሆ ግፍ፣ ግፍ ድብል ኣይበለትኒ። ዋ፣ እንታይ ግፍ፣ ግፍ። ኣነ እንታይ ኢላትኒ? ከም ደርሆ ግፍ፣ ግፍ ድብል ኢላትኒ። ወለከ ከምኡ ካለ ድምፅኺ ትጠቢ ዘለኺ እያ፣ ይጠቢ ኣለኹ። ናይ መን እዩ ዝብሎ ጠቢ ኣለኹ። ናተይ ጠብየለይ ኣሎ እባ። ንሱ ናተይ ጠብየለይ ኣሎ። መን እዩ ሽሙ? ወዲ ጀጋኑ የብለለይ ኣሎ። ናይ ትግራዋይ ዋላ ናይ ኤርትራዊ ናታትኩም መሸኒት ኣብዚ ሓዊ ተትጥበስ ኣይጨንወንን እዩ። ናይ ሓበሻ መሸኒት ተትጥበስ እኮ ብለኩም ኣለኹ፣ ግሪል ተትኸውን ኣይጨንወንን እዩ ናትኩም። ጨነውቲ። ንምንታይ መሲልኩም? እስኹም ጨነውቲ ስለ ዝኾንኩም፣ እስኹም ሕሱራት ስለ ዝኾንኩም፣ እስኹም ወሊድኩም ስለ ዘይተዕብዩ፣ ንስኹም ሽንታማት ስለ ዝኾንኩም ኣብ ስረኹም ትሸኑ፣ ክነግረኩም፣ ኣብ ጽርግያ ክትርእዩና ከለኹም ሓበሻ ዲኺ? እዋ፣ ሓበሻ ድየ ሓበሻ ኣይኮንኩን፣ ኣይትሕተተኒ። ኣይትሕተተኒ። ኣነ ክነግረካ ናይ ሰበይቲ ጅግና እየ። ኣነ ንዓኻ ክነግረካ ማለት እዩ፣ ኣንበሳ ናይ ኣንበሳ እየ ኣነ ንዓኻ። ኣንታ ጨናዊ፣ እንታይ ድኻ ደሊኻ ትሓተኒ? ካልኣይ ድቓላ። ግን ካብ ሓበሻ ሲጀመር ማለት እዩ፣ ሓበሻ ኣይኮነን ዶ ናባና ናብ ዓራት ክትድይቡ ክነግረኩም። ኣብ ጽርግያ ረኺብኩምኒ ንባዕሉ ሰላም ኣይትበሉኒ። ክነግረኩም ኣነ ከመይ ከም ዝጸልአኩም እመኑ። ውይ፣ ኣብ ቅድሚ ኣምላኽ ከመይ ከም ዝጸልአኩም ኣወዳት። ደቂ ኣንስትዮ ኣሕዋተይ ጸገም የብለይን። ጓል ኣንስተይቲ ሓፍተይ ከምዚ ከማይ ምሽክነይቲ በይና ትዓቢ ክንደይ ኣላ። ዋ፣ ዝወደይ ደሞ ይድውል ኣሎ ጽባሕ። ኣነሲ ኣብ ኤርትራ ክውዕ መዓት እየ ነይረ። ድንግለይ ግን ምጥራይ ከይጠዓምኳዮ ወፂአ ካብ ኤርትራ። ብዕርግምቲ እንዲኺ። ሰብ እኮ እቲ ወዲ ኣስመራ ከመይ ገይሩ ረኺቡኪ ዛቱ ቆልዓ ኣምፂኡልኪ? ድሓር ረኺበኒ። መጀመርታ ድንግለይ ዝፍረሶ ወዲ ዓደይ፣ ወዲ ጋሽ ባርካ፣ ወዲ ኣስመራ እንታይ፣ ወዲ ኣስመራ ድሓር እንድዩ። ጅግና ኣንበሳ። ሓደ ረሳሕ ወዲ ኣስመራ ከብለኪ እኮ እንኳዕ ወዲ ዓድኺ ምዃኑ ኣነ ሕጉስ እየ። ኣስመራ ሓቂ ትፈልጦም ዲኻ? ኣይጸልኦምን እየ፣ ፈትዎም ግን እንታይ ሽሙ እዮም፣ ሰብ በለጸኛታት እዮም፣ በለጽ እዮም። በለጽ ካይፈቱን ያኒ። ሕጂ ንበለጽ እዮም ዝቐርቡኻ። እዋ፣ ወዲ ኣስመራ እኮ ጓል ኣንስተይቲ ልቢ ኣፍቂርዋ ኣይፈልጥን እዩ። ሳንጣ እምበር ልቢ እኮ፣ እቶ ዓይኖም ሳንጣ ምርኣይ እምበር ልቢ ምርኣይ እኮ የብላ። ግን ወዲ ኣስመራ? ደቂ ኣስመራ? ወዲ ኣስመራ? ወዲ ኣስመራ ማስቲካ ካብ ኣፍካ ዝወስድ ወዲ ኣስመራ ሲ ሰብ ኮይኑ? እሞ ዓሻ ኮንካ፣ ፋራ ኮንካ፣ ካብ ኣፍካ ማስቲካ ትምንጥለካ። እና ሓያካ ከለካ ወዲ ኣስመራ እንተሎ ጥቃካ እኮ ካልኣይ ግዜ ይትረኽባን። ከምዚ፣ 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 ከምዚ ኢልካ ማስቲካ የለ ገለ የለ፣ በይን ከይዳ እንድዒ። እሞ ንስኻ እኮ ኣግሀጥ ኮንካ፣ ንስኻ ኣግሀጥ ኮንካ ካብ ኣፍካ ማስቲካ። እዚ ደራፋይ ኪሮስ፣ ኪሮስ ምስኦም ባእሲ እንድዩ። ንኪሮስ መስኪናይ፣ መዓት ወረ እናደረፈ ከሎ፣ ፍሉጥ ከሎስ፣ ዘይፍለጥ ሰብ እኮ ጓል ኣብ ቅድሚ ወሲዱሉ ኸይ፣ ዘይፍለጥ ሰብ። ሒዝዋ ከሎ እቲ ኪሮስ፣ ኪሮስ የውፅኣ ምሽ፣ እሶም ካ ሒዞማ ከይዱ ካብ ሻምሩክ። እንታይ ሕጂ ፅሊ ኣለዎ። ወድ ሓጂ፣ ኣነ ክነግረካ ሓንቲ ነገር ወድ ሓጂ ሓይቢ። ደቂ ኣስመራ፣ ኣነ ብኸመይ ደቂ ኣስመራ ዝፈትዎም መሲልካ? ወራቅ ዘይብሎም ብመልሓሶም ጥራሕ ጓል ኣርጉፅ እዮም። ተረዲእኻኒ? በታ መልሓሶም። ወዲ ኣስመራ፣ ወዲ ኣስመራ ኪሻ ሙሉእ መልሓስ ሒዙ ደኣ እሞ ኣበይ ክተርክበሉ? ወዲ ኣስመራ እንታይ ከመይ ድዩ እቲ፣ ከመይ እዩ ዘምፅኦ እቲ ቃላት? ኣነ ሓደሽቲ ቃላት ካብ ወዲ ኣስመራ እየ ዝፈልጦ። ምክንያቱ ስርሖም እንታይ እዩ? ስርሖም በዚኣ መልሓሶም እዩ። እዚ ይጥቀም፣ እዚ መለስለሲ እዩ፣ ንገጽካ የለስልሶ እዩ። ሽዑ እዚ ገይረ ይለኽዮ፣ ለኽዮ ይሓድር። ንግሆ ሽዑ ተሲኤ፣ መጀመርታ ግን ክሕጸቦ ኣለኒ። መጀመርታ ይሕጸቦ። ተሓጺበ፣ ምስ ተሓጸብኩ፣ ቀንዲ ተን ገጽኪ ትብላኒ ማለት እዩ፣ ገጽኪ እንታይ ትጥቀሚ ገለ ትብላኒ ማለት እዩ። ምስ ተሓጸብኩ፣ እዚኣ ይጥቀም። እዚኣ ለኽያ ይሓድር። ንግሆ ተሲኤ በዛ ዘይቲ ገይረ ይውልውላ። ኦኬ? በዛ ዘይቲ ገይረ ይውልውላ ንግሆ ማለት እዩ። መስመስ ትብል። ሽዑ ዘይቲ ገይረ 1 ሰዓት ገለ ምሳኹም ዳዕለልኩ ከምዚ ይጸንሕ። ብድሕሪ ገጸ ይሕጸብ። ያ፣ ኣነ ከምኡ እየ ዝገብር። ኩልኹም ስትሓታኒ ኢኹም ኩሉ ግዜ፣ "ገጽኪ እንታይ ትጥቀሚ? ገጽኪ እንታይ ትጥቀሚ? ገጽኪ?" ወላ ነብስኻ ኣይኣኽለካን እምበር፣ ሕጂ እዚኣ ሕስርቲ ይኮነትን ክብርቲ እያ። ግን በብዓይነቱ ከኣ ኣሎ። ጉሊ ጨንኡ ጥዑም ኣሎ። ጨንኡ ጨንኡ ደስ ዝብለካ ኣሎ ገሊኡ። እሱ ሕጂ ኬፍ ይበና። እቲ ጨንኡ ጥዑም ምሽ ኣሎ። ንሱ ቀንዲ ጨንኡ ጥዑም ስትሮበሪ ገለ ዝጨኑ ኣሎ። ስትሮበሪ ገለ ዝጥዕም ጨንኡ ንሱ ፈትኖ ሓባይብ። ንሱ ጽቡቕ እዩ። ስትሮበሪ ገለ ዝጥዕም ንሱ ጽቡቕ እዩ ንገጽካ። እዚኣ ከዓኒ ሕጂ ኣነ እዚኣ ዝፈቱ ሓቂ ምዝራብ። ወይለኽን ዘይተገበርክን ኣብ እስኽን ክትግበራ ከለኽን ኤድስ ትመፀክን። እስኪ ኣይተገብራ። ሕጂ እግርኻ ሓፍ ተብሉ ጅግሊ ተምፅኢ፣ ኤድስ ተምፅኢ፣ ፍንጣጣት ተምፅኢ። ኩሉ ፈንጣጥ እዩ ዝደሊ። ክፅሉካ ከለዉ ንፍቕሪ ኢሎም በቃ ኣቲ ጨው ስኢልካ ጫዓ ክረኩሉልካ ከለዉ ክሕይኹልካ ከለዉ ናይ ሕጂ ፍቕሪ እንታይ ፍቕሪ ኮይኑ በጓል ፍቕሪ፣ በጓል ፍቕሪ ናንሰንስ ፍቕሪ። ስለዚ ነብሰይ ነፍቅር ኣነ። ኣፍቃሪ ክሕዝ ኣይደልን እየ። መቋርጡ ከይፅምወኒ፣ ከይፅምወካ ገለ እምበር ካብ ውሽጥኻ ስፍስፍ ትብለሉ ፍቕሪ የለ ቀደም ተሪፉ። በቲ ሊብያ ክትመፁ ከለኹም ኣብኡ ዲኹም ቀቢርኩም መፂኹም እቲ ፍቕሪ ዋላ መናጢልኩምና ከለኹም ዘይነፍቅር ጌርኩምና። ምኽንያቱ መሸኒታ ሒዘላ፣ ሰሪረያ፣ ብንጭረያ፣ ገለመለ ጥራይ። ኣልፍዕ ቢልና ቀደም ዳኛ ዘይብልና ቪድዮ ዘይብልና። ሕጂ እቶም ደልፍዑኻ ይነግሩልካ፣ ገለ ይነግሩልካ፣ ብሃውሪ ጥራይ ትሰብካ እምበር፣ ካብ መልሓስካ ተበጊሱ፣ ከምዚ ትገብር ነይራ። ምጥረ ኣለኪ ድዩ ይብለና ኣሎ ሓደ። ምጥረ የብለይን፣ ክሽልሖ ይደለኒ። ምስ ክልተ ፍርንጭቱ። ፔንስ ይደለኒ ኣነ። ምስ ክልተ ፍርንጭቱ። ክነግረኩም ማለት እዩ። ምጥረ ኣለኪ ድዩ ኢልኩም ትሓቱኒ ሰባት። ኣነ እዚኣ ከምዚ ኢለ ጠጠው ኢለ ከለኹ ሽልሖ ሕሰብዎ። ናትኩም፣ ናትኩም። ኣነ ብጠጠወይ። ራይ፣ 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 ራይ። እዚ ከምዚ ኢለ ሕጂ እዚ ናትኩም መሸኒት ናይ ኣወዳት ሽልሖ በልዎ። እዚ ከዓ ክልተ ፍርንጭትኩም። ኣነስ ብጠጠወይስ ንዓኹምስ መሸኒት እየ። ናይ ኣወዳት መሸኒትኩም። ሰምየ ጽቡቕ ገይረ ተርጊመያ። እዚኣ ስጋብ ጫፍ እግረይ መሸኒት ናይ ኣወዳት በልዋ። እዚአን ክልቲኤን ከዓ ፍርንጭተይ። ሰብኣይን ፈረቓን እኮ እያ። እስኻ ኮፍ ኢልካ፣ ኣንታ ፈገር፣ ምጥረ ኣለኪ ዶ? ምጥረ ከም ዘይብለይ ደኣ ትፈልጥ ድየ ኣለኻ? ክልተ ፍርንጭት ኣብዚ ሒዘ ቆልዑት በይነይ ከም ዘዕቢ ትፈልጥ እንዲኻ፣ ኣንታ ዓፋፍ፣ ኣንታ ሸፋፍ።